ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር እቲ ናይ ፍቅሂ ዝጀመርናዮ ትሕዝቶ ኣብኡ ኢና ንርኢ ዘለና። ኣብ ዝሓለፈ ግዜ እተን ኣርካን ናይ ሰላት ርኢና ኔርና፣ ቅድሚኡ ድማ ሽሩጥ ሰላት። እዘን ሽሩጥ ሰላት፣ ኣርካን ሰላት፣ ዋጅባት ሰላት ዝበሃላ፣ እዚአን ዝያዳ ኩላ ግዜ ክንመሃረንን ክንፈልጠንን ዘለና እዩ። ምኽንያቱ ሩኩን እንተ ደኣ ጎዲሉ ብሰላት፣ እታ ሰላት የላን። ሸርጢ እንተ ደኣ ጎዲሉ እውን እታ ሰላት የላን። ሸርጢ ካብቲ ሽሩጥ ናይ ሰላት ሓደ እንታይ እንተ ደኣ ተባሂሉ፣ ጠሃራ እዩ። ብዘይ ጠሃራ ኣብ ሰላት ተኣትዩ፣ ሰላቱ ቅንዕቲ ኣይኮነትን። ብዘይ ንያ እውን ኣብ ሰላት ተኣትዩ ቅንዕቲ ኣይኮነትን። እቲ ሽሩጥ ቅድሚ እቲ ተግባር ናይ ሰላት ድመጽእ እዩ። ሩኩን ድማ ኣብቲ ውሽጢ ሰላት ዝርከብ እዩ። እተን ሩኩን ንምንታይ እየን ኣርካን ተባሂለን ደለዋ? እንተ ደኣ ጎዲላ እውን ሰላትካ ቅንዕቲ ከም ዘይትኸውን ኩሉ ብቲ ዝሓለፈ ብዝያዳ ተንቲንናዮ ኔርና። ዝጀመርናዮ ኣርእስቲ ድማ እተን ዋጅባት ድብላ። ዋጅባት ማለት ነቢ ዓለይሂ ሰላቱ ወሰላም ኣብ ህይወት ናቶም ዘይገደፍወን። ሓደ ሓደ እዋን እውን እንተ ደኣ ረሲዖመን ድማ ብስጁድ ሳህው ገይሮም ይትክእወን ነይሮም ነቢ ዓለይሂ ሰላቱ ወሰላም። ኣማ ሩኩን ተኾይኑ ግን፣ ንምሳሌ ክልተ ረክዓ ክሰግድ ኢሉ ዝሓሰበ ሓንቲ ረክዓ ሰጊዱ ሰላም ዓለይኩም ኢሉ፣ ናይ ግድን ምስ ዘከራ እዛ ሓንቲ ረክዓ ከምጽኣ ኣለዎ ማለት እዩ። ኣማ እዘን ዋጅባት ንብለን ዘለና ግን እንተ ደኣ ረሲዕዋ ኮይኑ፣ ሰላቱ ምስ ወደአ እንተ ደኣ ዘኪርዋ፣ ስጁድ ሳህው፣ ክልተ ስጁድ ጥራሕ ይገብር፣ በዚ እታ ሰላቱ ትኣኽለሉ ማለት እዩ። ላኪን ሩኩን ደይተርፍ እዩ፣ ናይ ግድን ከተምጽኦ ደለካ እዩ። እምበኣሪ ካብዘን ዋጅባት ሰላት ጀሚዕ ተክቢራት ገይራ ተክቢረት ልእሕራም፣ ብጀካ እታ መጀመርያ ኣብ ሰላት ክንኣቱ ከለና ኣላሁ ኣክበር ንብላ፣ እዚኣ እታ ሩኩን እያ። ላኪን ናብ ርኩዕ ክንከይድ ከለና ኣላሁ ኣክበር ንብል፣ ናብ ስጁድ ክንከይድ ከለና ኣላሁ ኣክበር ኢልና ስጁድ ንገብር። ኣብ መንጎ ክልተ ስጁድ ኣላሁ ኣክበር ኢልካ ኮፍ ትብል፣ ኣላሁ ኣክበር ኢልካ ስጁድ። እዚ ኩሉ እዚ ተክቢራት እዚ ነቢ ዓለይሂ ሰላቱ ወሰላም ዘይገድፍዎ ዝነበሩ፣ ብኡ እዮም ኢንቲቃል ዝገብሩ ነይሮም፣ ካብ ርኩዕ ናብ ስጁድ ዝኸድሉ ዝነበሩ። እዚኣተን ዋጅባት እየን። ምናልባሽ ሓደ ሰብ ኣላሁ ኣክበር ኢሉ ናብ ስጁድ ብደይ ተክቢር እንተ ደኣ ስጁድ ገይሩ ዋጅብ ኣጉዲሉ ኣሎ፣ ኣብ መጨረሻ ስጁድ ሳሁ ከምጽእ ኣለዎ። ወይ እውን ሰሚዐ ኣላሁ ሊመን ሓሚዳ፣ እንተ ደኣ ሰሚዐ ኣላሁ ሊመን ሓሚዳ እዚኣ ኣብ ርኩዕ ጸኒሕካ ካብ ርኩዕ ብድድ ኢልካ ጠጠው ክትብል እንከለኻ፣ ናብ ቅያም ክትከይድ እንከለኻ ሰሚዐ ኣላሁ ሊመን ሓሚዳህ ትብል ማለት እዩ። እምበኣር እዛ ሰሚዐ ኣላሁ ሊመን ሓሚዳህ ትብል ዋጅብ እያ፣ ካብተን ዋጅባት ናይ ሰላት እያ። ሓዲስ ኣቢ ሁረይራ ኣለና፣ ካነ ረሱሉላሂ ሰለላሁ ዐለይሂ ወሰለም፣ ረሱል ዐለይሂ ሰላቱ ወሰላም ስኒ ካነ ዩከቢሩ ሒነ የቁሙ ኢለ ሰላት፣ ናብ ሰላት ክትስኡ እንከለዉ ወይ ክጅምሩ እንከለዉ ኣላሁ ኣክበር ይብሉ ነይሮም። ዩከቢሩ ሒነ የቁሙ ኢለ ሰላት፣ ሱመ ዩከቢሩ ሒነ የርካዕ፣ ርኩዕ ክገብሩ ከለዉ እውን ኣላሁ ኣክበር ይብሉ ነይሮም። ሱመ የቁሉ ሰሚዐ ኣላሁ ሊመን ሓሚዳ ሒነ የርፈዑ ሰልበሁ ሚነ ረክዓ፣ ካብ ርኩዕ ጸኒሖም ናብ ቅያም ክኸዱ እንከለዉ ሰሚዐ ኣላሁ ሊመን ሓሚዳህ ይብሉ ነይሮም። ሱመ የቁሉ ወሁወ ቃኢም፣ ደው ምስ በሉ ድማ ረበና ወለከል ሓምድ ይብሉ ነይሮም። እዘን እዚ ኣቢ ሁረይራ ነታ ናይ ረሱል ሰለላሁ ዐለይሂ ወሰለም ሰላት ኩላ ከመይ ከም ዝነበረት ሰሓባ በብሓንቲ እዮም ኣመሓላሊፎምልና። እብኒ መስዑድ ኣቐድም ኣቢልና ኣብ ዝሓለፈ እውን ርኢናዮ ነይርና። ተክቢር ረሱል ኣይገድፉን ነይሮም፣ ፊ ኩሊ ኸፍድን ወረፍዕ ኢሎም። ኣቡ ሁረይራ ድማ ከመይ ገይሮም እታ ናይ ረሱል ዓለይሂ ሰላቱ ወሰላም ሰላት ኣርእዮሙና። ወነቢ ዓለይሂ ሰላቱ ወሰላም እውን ኢሎም፣ ሰሉ ከማ ረኣይቱሙኒ ኡሰሊ፣ ከምታ ክሰግዳ ዝረኣኹምኒ ከምኣ ጌርኩም ስገዱ ኢሎም። እምበኣረይ ድሰግድ ሰብ ከምታ ናይ ረሱል ከመይኣ ነይራ እንዳበለ ነታ ናይ ረሱል ብምርኣይ ከምኣ እዩ ክሰግድ ዘለዎ ማለት እዩ። ወሰሓባ ረዲየላሁ ዓንሁም ወኣርዳሁም ኩላታ ናይ ረሱል ኣመሓላሊፎምልና ማለት እዮም። እምበኣር ካብተን ዋጅባት ሓንቲ ሰሚዐ ኣላሁ ሊመን ሓሚዳ፣ ከምኡ ድማኒ ረበና ወለከል ሓምድ ትብል ድማኒ ደው ምስ በልካ ማለት እዩ። ኢማም ሰሚዐ ኣላሁ ሊመን ሓሚዳህ እንተ ደኣ ኢሉ፣ ማእሙም ድማኒ ረበና ወለከል ሓምድ ይብል። ገለ ገለ ዑለማ ኣለዉ፣ ኩሉ ከተምጽኦ ኣለካ፣ ኢማም ሰሚዐ ኣላሁ ሊመን ሓሚዳህ ተኢሉ፣ እስኻ እውን ምስኡ ሰሚዐ ኣላሁ ሊመን ሓሚዳህ ትብል፣ ረበና ወለከል ሓምድ ክብል ከሎ እውን ረበና ወለከል ሓምድ ትብል ዝብሉ ኣለዉ። ኢማም ነወዊ እውን ኣብ ሸርሕ ናይ ሳሒሕ ሙስሊም እውን ዘኪሮሞ ኣለዉ። ላኪን እቲ ሳብት ኣብ ሓዲስ፣ ፊ ሪዋየት ሙስሊም ዘለና፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ወኢዛ ቃለ ሰሚዐ ኣላሁ ሊመን ሓሚዳህ እንተ ደኣ ኢሉ ኢማም፣ ፈቁሉ ረበና ወለከል ሓምድ፣ ረበና ወለከል ሓምድ ትብል ማለት እዩ። ከምኡ እውን ወቀውሉ ሱብሓነ ረቢየል ዓዚም፣ ኣብ ርኩዕ ድንን ምስ በልካ ክልተ ጉንቦ ኢድካ ነብራኽካ ሒዝካ ርኩዕ ምስ ገበርካ እንታይ ኢኻ ትብል? ሱብሓነ ረቢየል ዓዚም፣ ሱብሓነ ረቢየል ዓዚም ትብል ሰለስተ ግዜ ማለት እዩ። ብዝወሓደ ሓንቲ ግዜ ክትብል ኣለካ ማለት እዩ። ከምኡ እውን ኣብ ስጁድ ግንባርካ ኣብ መሬት ምስ ኣንበርካ ሱብሓነ ረቢየል ኣዕላ፣ ሱብሓነ ረቢየል ኣዕላ ትብል ማለት እዩ። መራ ወለው ብዝወሓደ ሓንቲ ግዜ ክትብል ኣለካ። ሊሓዲስ ሑዘይፋ ፊ ሓዲሲ ካነ፣ ያዕኒ ነቢ ዓለይሂ ሰላቱ ወሰላም የቁሉ ፊ ርኩዒሂ፣ ኣብ ርኩዕ ነቢ ዓለይሂ ሰላቱ ወሰላም ሱብሓነ ረቢየል ዓዚም ይብሉ ነይሮም። ወፊ ሱጁዲሂ ሱብሓነ ረቢየል ኣዕላ፣ ኣብ ስጁድ ድማኒ ሱብሓነ ረቢየል ኣዕላ ይብሉ ነይሮም። ኢዘን፣ ሓንቲ ግዜ ዋጅብ ክትከውን ከላ፣ ክልተ ግዜ፣ ሰለስተ ግዜ፣ ክሳብ ትሽዓተ ግዜ ተስቢሕ፣ ሱብሓነ ረቢየል ኣዕላ፣ ሱብሓነ ረቢየል ኣዕላ፣ ወይ እውን ሱብሓነ ረቢየል ዓዚም ተበልካ፣ እዚ ጠማእኒና የምጽኣልካ፣ ህድኣት ጌርካ ደጋጊምካ ክትብሎ ከለኻ፣ እቲ ማዕና ናቱ፣ እቲ ትርጉሙ ድማኒ፣ ረበል ዓለሚን ንጹህ ካብ ኩሉ ጉድለታት ምዃኑ ትምስክረሉ ዘለኻ ስለ ዝኾነ፣ እዚ፣ ማዕና ናቱ ኣብ ልብኻ እንዳሕደርካ፣ ኣብ ቅድሚ ረቢ ክትሰግድ ከም ዘለኻ ፈሊጥካ ብጥሚእናን ክትብሎ ኣለካ ማለት እዩ። ከምኡ እውን ረቢ የግፊር ሊ በይነ ሰጅደቴን፣ ኣብ ስጁድ ክልተ ስጁድ ኣለዋና ኣብ ሓንቲ ረክዓ ዝበልናዮ፣ ኣብ መንጎ እታ ስጁድ ኮፍ ትብላ፣ ሱብሓን ረቢየል ኣዕላ፣ ሱብሓን ረቢየል ኣዕላ ኢልካ መሊስካ፣ ኣላሁ ኣክበር ኢልካ ኮፍ ምስ በልካ፣ ረቢ የግፊር ሊ፣ ረቢ የግፊር ሊ ትብል ማለት እዩ። ብድሕሪኡ ድማ ስጁድ ትገብር። እዛ ረቢ የግፊር ሊ እውን ካብተን ረሱል ዘይገድፍወን ዝነበሩ እያ ይብሉ ዑለማ። ብኸምኡ ኣብ ናይ ዋጅባት ይዝክርዋ ማለት እዮም። ከምኡ እውን ሰላት በዓልቲ ክልተ ረክዓ ኣለና፣ በዓልቲ ሰለስተ ረክዓ ኣላ ከም መቕሪብ። እንተ ደኣ ኣርባዕተ ረክዓ ትሰግድ ኣለኻ ኮይንካ፣ ክልተ ተሻሁድ ኣለዋ። ክልተ ረክዓ ምስ ሰገድካ ኮፍ ኢልካ ኣተሕያቱ ሊላሂ ትቐርእ፣ ተተሻሃድ፣ ብድሕሪኡ ኣሽሀዱ ኣን ላ ኢላሃ ኢለላህ ወኣሽሀዱ ኣና ሙሐመደን ዓብዱሁ ወረሱሉሁ ምስ በልካ ትትስእ ማለት እዩ። እዛ ኣብ መንጎ ክልተ ረክዓ፣ ኣብ ክልተ ረክዓ ምስ በጻሕካ፣ ኣተሻሁድ ትቐርኣ፣ እዚኣ ዋጅብ እያ ይብሉ። ምኽንያቱ ነቢ ዓለይሂ ሰላቱ ወሰላም ኣይገድፍዋን እዮም ነይሮም። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ኣልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። ጠብዓን ኣተሻሁድ ኣልኣወል ኣብታ ክልተ ረክዓ ምስ ሰገድካ ናብ ሳልሰይቲ ቅድሚ ምትሳእካ፣ ኣተሕያቱ ሊላሂ ወሰለዋቱ ወጠይባቱ፣ السلام عليك أيها النبي ورحمة الله وبركاته، السلام علينا وعلى عباد الله الصالحين، أشهد أن لا إله إلا الله وأشهد أن محمدا عبده ورسوله ትብል። እዚኣ እያ እታ ተሻሁድ ኣልኣወል ትበሃል። ተሻሁድ ታኒ ኣብታ በዓልቲ ሰለስተ ረክዓት ኮይና ወይ በዓልቲ ኣርባዕተ ረክዓት ኮይና፣ እዚ ኣምጺኻ ብድሕሪኡ ሰላት ዓለ ነቢ ተምጽእ ማለት እዩ። ኢዘን እዛ ተሻሁድ እዚኣ እውን ክትቀርኣ ከለኻ ኮፍ ኢልካ ኢኻ ተሻሁድ ትገብር። ولذلك النبي عليه الصلاة والسلام في حديث ابن مسعود مرفوعا እንታይ ኢሎም? إذا قعدتم على كل ركعتين فقولوا التحيات። ኣብ ኩሉ ክልተ ረክዓ ኮፍ ምስ በልኩም ስኒ التحيات لله በሉ ኢኹም ኢሎም ነቢ عليه الصلاة والسلام። وحديث رفاعة ابن رافع ዝተባሃለ ድማ فإذا جلست في وسط الصلاة ኢሉ፣ ኣብ ማእከል ናይ ሰላት ኮፍ እንተ ደኣ ኢልካ፣ በዓልቲ ኣርባዕተ ረክዓ ሰላት ትሰግድ ከለኻ ኣብ ክልተ ረክዓ ኮፍ ትብል ኢኻ፣ ሰለስተ ረክዓ ተኾይና ድማ ኣብታ ካልኣይቲ እውን ኮፍ ክትብል ኢኻ ተሻሁድ ክትቀርእ። እንታይ ይብል? فإذا جلست في وسط الصلاة فاطمئن ኢሉ። ህድእ በሊኻ وافترش፣ ጸጋመይቲ እግርኻ ኣደቂስካ ኣብኣ ኮፍ ፈሊኻ፣ ثم تشهد፣ ብድሕሪኡ ተሻሁድ ግበር ይብል ማለት እዩ። ኢዘን እዛ ተሻሁድ እዚኣ ተሻሁድ ኣልኣወል ትበሃል። ኣነቢ عليه الصلاة والسلام ዘየቋርጽዋ ዝነበሩ፣ ብኸምኡ ድማ ዑለማ እምበኣሪ ዋጅብ እያ ኢሎም። ምኽንያቱ ነቢ عليه الصلاة والسلام ንዓኣ ምስ ገደፍዋ ሓደ እዋን ስጁድ ሳህው ገይሮም። እምበኣር ብስጁድ ሳህው ገይሮም ዝተክእዎ እዚ ጉዳይ እዚ ዋጅብ እዩ ማለት እዩ። ክንጥንቀቐሉ ኣለና። እምበኣሪ ኣልሓምዱሊላህ እተን ኣርካን ምስ ረኣና፣ ዋጅባት ርኢና፣ ኣብ ሰላት ሱና ኣሎ ፍቱው ዝኾነ እንተ ደኣ ጌርካዮ ኣጅር ኣለካ። ምኽንያቱ ነቢ عليه الصلاة والسلام ዘየቋርጽዎ ዝነበሩ ፍቱው ዝኾነ እዩ። ተገደፍካዮ እውን ሰላትካ ሰሒሓ። ላኪን ሱና እንድዩ። እወ ነቢ عليه الصلاة والسلام ዝገበርዎ፣ ነዓም፣ ደይ ምቁራጹ እዚ። ምኽንያቱ ኣጅሪ ኢኻ ትኸስብ። ኣብ ሰላት ኣቲኻ ከለኻ እቲ ሱነን ኩሉ ከተማልኦ ከለኻ ሙሉእ ዝኾነ ከምታ ናይ ረሱል عليه الصلاة والسلام ትሰግድ ኣለኻ፣ ብዙሕ ኣጅሪ ሓፊስካ ትወጽእ ማለት እዩ። ካብቲ ሱነን፣ ሱናታት ናይ ሰላት፣ ኣብ ውሽጢ ሰላት ሱና እዩ ዝብልዎ ዑለማ፣ ከምኡ ድማኒ ተግባራት እዩ፣ ቃላት ኣሎ፣ ሱነን ኣፍዓል፣ ሱነን ኣቅዋል ይብልዎ ዑለማ ማለት እዮም። ሓደ ካብኡ ሱነን ኣፍዓል እንታይ ኣለና? رفع اليدين مع كل تكبيرة الإحرام። ኣላሁ ኣክበር ክትብል እንከለኻ፣ ሰላት ክትኣቱ እንከለኻ፣ እዘን ኣእዳውካ፣ ከብዲ ኢድካ ናብ ቂብላ ገጽካ ጌርካ ኣላሁ ኣክበር ትብል፣ ጥቓ መንኮብካ ወይ ጥቓ እዝንኻ ተብጽሖ ማለት እዩ። እዚ ኢድካ ሓፍ ከተብል እንከለኻ ሱና እዩ። ብዙሕ መዓኒ ኣለዎ። ሓደ ካብኡ ረሱል عليه الصلاة والسلام ዝገብርዎ ዝነበሩ እዩ። ኣላሁ ኣክበር ኢሎም እዚ ከብዲ ኢዶም፣ እዚ ጻዕዳ ከብዲ ኢድካ ናብ ቂብላ ገጽካ ትገብሮ ማለት እዩ። ብዙሕ ክትፍንትቶ የብልካን፣ ዘየላገብኮ እውን ከምቲ ልሙድ ናይ ኣእዳውካ ኣላሁ ኣክበር ትብል ማለት እዩ። እዘን እዚኣ رفع اليد ኣላሁ ኣክበር ክትብል እንከለኻ እዚ ሱና እዩ፣ ኣጅር ኣለዎ ማለት እዩ። እምበር ኣላሁ ኣክበር ጥራሕ ተይሉ እውን ሓደ ሰብ እታ ሰላት ወላ ብቕዕቲ ተኾነት ብዙሕ ኣጅሪ ጎዲልዎ ኣሎ። وعند الركوع፣ ርኩዕ ክገብሩ ከለዉ እውን ነቢ عليه الصلاة والسلام ኢዶም ሓፍ ኣቢሎም ኣላሁ ኣክበር ኢሎም ናብ ርኩዕ ይኸዱ ነይሮም። وعند الرفع منه፣ ካብ ርኩዕ ክትስኡ ከለዉ። እዚ ኣብ መዛህብ ነዓም ገሊኦም እቲ ኣሓዲስ ደይበጽሖም ይኸውን፣ ወይ እውን ነቢ عليه الصلاة والسلام ገለ ሰሓባ ናይ ረሱል ኣሓዲስ ክገልጹ እንከለዉ ደይዘከርዎን ዝረኣዩ ረፍዕ ክትገብር የብልካን ዝብሉ ኣለዉ። على كل ነቢ عليه الصلاة والسلام ይገብርዎ ከም ዝነበሩ ኣሓዲስ ኣሎ ማለት እዩ። ولذلك مالك بن الحويرث كان إذا صلى كبر ورفع يديه፣ ኣላሁ ኣክበር ክብል እንከሎ ኢዱ ሓፍ የብል ነይሩ። ኣብ ርኩዕ ክኸይድ ከሎ ኢዱ ሓፍ የብል ነይሩ። ካብ ርኩዕ ክምለስ እንከሎ ድማ ኢዱ ሓፍ የብል ነይሩ። ኩላ ግዜ እዚኣ ኣላሁ ኣክበር እዚኣ ኢልካ፣ ኩሉ ነገር ንድሕሪት ገዲፍካ ናብ ረቢ ስብሓን ወተዓላ እስቲስላም ትገብረሉ ዘለኻ፣ እዚ ሓደ ካብቲ ሱነን ናይ ሰላት እዩ። ካብቲ ሱናታት ናይ ሰላት እውን ወድዕ ኣልየሚኒ ዓለ ሽማል። ኣላሁ ኣክበር ምስ በልካ የማናይ ኢድካ ኣብ ልዕሊ ጸጋማይ ኢድካ ይኸውን ማለት እዩ። እዚ የማናይ ኣብ ልዕሊ ጸጋማይ ከተንብሮ፣ እዚ ካብቲ ሱና እዩ ማለት እዩ። ሓዲት ኣሎ፣ ኡሚርና ማዕሸረ ልኣንብያ ኣን ነድዓ ልኣይማን ዓለ ልየሳር ዝብል ኣሎ። የማናይ ኢድካ ኣብ ልዕሊ ጸጋማይ ኢድካ ተንብሮ፣ ኣብ ኣፍ ልብኻ እዩ ዝኸውን ድብሉ ኣለዉ ዑለማ፣ ላ ኣብ ከብድኻ ወይ ኣብ ሕምብርትኻ እውን ዝብሉ ኣለዉ። ኣቕዋል ናይ ኣህሊ ልዕልም ብዙሕ እዩ ዘሎ ማለት እዩ። ዓላ ኩሊን እታ ቀንዲ ላኪን የማናይ ኢድካ ኣብ ልዕሊ ጸጋማይ ኢድካ ክትሕዝ፣ እዚ ካብቲ ሱና ዝኾነ እዩ። ወይ ኣልከፍ መዓ ኣልከፍ ይብሉ፣ ኣልከፍ መዓ ሩሱቅ ይብሉ፣ ኣልከፍ መዓ ሳዕድ ይብሉ፣ ተፋሲር ኣለዎ። ላኪን ዓላ ኩሊን እዛ የማነይቲ ኣብ ልዕሊ ጸጋመይቲ ምግባር ሱናኣ ማለት እዩ። ከምኡ እውን ኣብ ስጁድ ኣብ ትገብረሉ፣ ከምኡ እውን ኣብ ቅያም ኣብ ድሃለኻሉ፣ ኣብ ርኩዕ ኣብታ ስጁድ ትገብረላ ናብኣ ክትጥምት ኣለካ ማለት እዩ። እዚ እውን ካብቲ ሱና ዝኾነ ማለት እዩ። ደው ክትብል እንከለኻ ጽቢቕካ እግርኻ ክትገሕሽኖ የብልካን፣ ከምኡ ድማ ከተላግቦ እውን የብልካን። እንታይ ደኣኒ ከምታ ኖርማል ጠጠው ትብለላ ኩላ ግዜ ከምኣ ኢልካ ደው ክትብል ኣለካ ማለት እዩ። ከምኡ እውን ኣብ ግዜ ርኩዕ ክኸውን እንከሎ የእዳውካ የማናይ ጉንቦ ኢድካ፣ ጸጋማይ ጉንቦ ኢድካ ንኣብራኽካ፣ ከምዚ ንሓደ ነገር ጭብጥ ኣቢልካ ሒዝካ ትሕዞ፣ ከምኡ ገይሮም ኣነቢ ዓለይሂ ሰላቱ ወሰላም ርኩዕ ክገብሩ ከለዉ ብርኮም ይሕዙ ነይሮም ማለት እዮም። ከምኡ እውን ኣብ ርኩዕ ክኸውን እንከሎ ጽቡቕ ጌርካ ሕቖኻ ሰጥ ክብል ኣለዎ ማለት እዩ። ስቕ ከተጎብጦ የብልካ፣ እንታይ ደኣኒ ሰጥ ኢሉ ርኩዕ ክትገብር እንከለኻ፣ ነቢ ዓለይሂ ሰላቱ ወሰላም ወይ እቶም ቀዳሞት ዝነበሩ ኣብ ሕቑኡ መቕድሕ ማይ ተተንብረሉ ኔርካ ስኒ ነቕ ኣይምበለትን ኔራ፣ በቲ ሰጥ ኢሎም ርኩዕ ዝገብርዎ ዝነበሩ ማለት እዮም። እዚ ርኩዕ እዚ ታዕዚም ናይ ረቢ ዘለዎ እዩ። ኣጸቢቕካ ክትብል የብልካን፣ ሕቖኻ ክትጭብጦ የብልካን፣ እንታይ ደኣኒ ጽቡቕ ጌርካ ርኩዕ ክትገብር ኣለካ ማለት እዩ። እዚ ካብቲ ተግባራት ክኸውን ከሎ ቃላት ኣለና ሱነን ድኾነ ኣብ ሰላት ነቢ ዓለይሂ ሰላቱ ወሰላም ዘየቋርጽዎ ዝነበሩ ዱዓ ኣልእስትፍታሕ፣ ኣላሁ ኣክበር ምስ በልካ ብቐጥታ ኣልሓምዱሊላሂ ረቢል ዓለሚን ኢልካ ኣይትቕራእ። እንታይ ደኣኒ እስቲፍታሕ ግበር ኢኻ። ዱዓ ኣልእስትፍታሕ። ከምኡ እውን ቅድሚ ሱረት ልፋቲሓ ድማ በስመላ፣ ብስሚላሂ ራሕማን ራሒም ትብል፣ ብድሕሪኡ ሱረት ልፋቲሓ ትቐርእ። ከምኡ እውን ክትቀርእ እንከለኻ ቁርኣን እውን ብፍላይ ኣብቲ መጀመርያ ናይ ሰላት ቅድሚ ሱረት ልፋቲሓ ኣዑዙ ቢላሂ ሚነ ሸይጣን ረጂም ኢልካ ተዓውዝ ክትገብር፣ በስመላ ክትገብር፣ እዚ ካብቲ ሱናታት እዩ። ከምኡ እውን ኢማም ወለዳሊን ክብል ከሎ ኣሚን ትብል ማለት እዩ። ከምኡ እውን ዝያዳ ዓላ ቅራኣት ልፋቲሓ፣ ከምቲ ድገለጽናዮ ቅራኣት ልፋቲሓ ሩኩን ምን ኣርካን ሰላት እዩ ኢልናዮ። ኣልፋቲሓ ምስ ቀራእካ ሓንቲ ሱራ ትውስኸላ፣ እታ ዝሓፈዝካያ ቅሳር ሱወር ይኹን ጥዋል ይኹን፣ ኢማም ተኾይንካ ተስግድ፣ ኣብ መቕሪብ ሕጽር ድበለ፣ ኣብ ኣልዕሻ ቁሩብ ንውሕ ድበለ፣ ማእከላይ፣ ኣብ ፈጅሪ ነዊሕ ትቐርእ ማለት እዩ። ከምዚ ጌርካ ክትሰግድ ሱራታት ክትውስኽ፣ እዚ ካብቲ ሱና እዩ ማለት እዩ። እምበር ሱረት ልፋቲሓ ጥራሕ ተቐሪኡ እውን እኮ እታ ሰላት ብቕዕቲ እያ። ላኪን ዝያዳ ሱራ ከተምጽእ ከለኻ እዚ ዝያዳ ኣጅሪ ትኸስበሉ ማለት እዩ። ኣብ ርኩዕ ከምኡ እውን ኣብ ስጁድ፣ ኣብ ርኩዕ ሱብሓነ ረቢየል ዓዚም ትብል፣ ኣብ ስጁድ ድማ ሱብሓነ ረቢየል ኣዕላ ትብል። ሓሓንቲ እታ ዋጅብ ትኸውን ደላ። ካብኡ ንላዕሊ ጸቢቕካ ሰለስተ ግዜ፣ ሓሙሽተ ግዜ፣ ሸውዓተ ግዜ፣ ትሽዓተ ግዜ ክትብሎ እንከለኻ ድማ ዝያዳ ኣጅሪ ትኸስብ ማለት እዩ። ኢዘን ማ ዛዳ ዓኒል ዋሒዳ ፈሁዋ ሱና፣ ካብ ሓንቲ ንላዕሊ እትብሎ እዚ ሱና እዩ ማለት እዩ። ከምኡ እውን ወዱዓ ባዕደ ተሻሁዲ ቀብለ ሰላም፣ ኣሰላሙ ዓለይኩም ወራሕመቱላህ ከይበልካ እንከለኻ ኣብ ሰላት ወዲእካ ቅድሚ ሰላሙ ዓለይኩም ዱዓ ግበር ኢኻ። ብፍላይ ካብተን ኣርባዕተ ነገራት ተዓወዙ ድበሉና ነቢ ዓለይሂ ሰላቱ ወሰላም፣ ካብ ኣርባዕቲኤን ትዕወዝ፣ ከምኡ እውን ዱዓታት ተብዝሕ። ሊኣኑ እዚ ሰላት እዚ ዓብዪ መኽሰብ እዩ፣ ዱዓ ናብ ረቢ ነቕርበሉ እዩ ማለት እዩ። ኢዘን እዚ ካብቲ ሱነን ናይ ሰላት እዩ። ኩላ ግዜ ነዚ እውን ክንሕልዎን ክንጥንቀቐሉን ኣለና። ምኽንያቱ እዛ ሰላት እዚኣ ገለ ሰብ ኣሎ ፍርቂ ጥራሕ ኣጅሪ ሒዙ ኸይድ፣ ገሊኡ ድማ እታ ፈርዲ ደኣ ኣስቂጡ ኣሎ እምበሪ ኣጅሪ ደይብሉ ኣሎ። ዓላ ሓሰብ እቲ ኹሹዕ፣ ዓላ ሓሰብ እቲ ሱናታት፣ ዓላ ሓሰብ እቲ ኣገባብ ከምታ ናይ ረሱል ጌርካ እንተ ደኣ ሰጊድካዮ ዝያዳ ኣጅርኻ እንዳበዝሐ እዩ ዝኸይድ ማለት እዩ። እዚ እቲ ሱነን ናይ ሰላት ክኸውን ከሎ ዝያዳ ሕጂ እውን ክንጥንቀቐሉ ደለና ንሰላት ደበላሽዉ ነገራት ኣለዉ። ሙብጢላት ኣሰላት ይብልዎን። ካብቲ ሙብጢላት ሰላት ክንጥንቀቕ ኣለና። ዩብጢሉ ሰላት ማ ዩብጢሉ ኣጠሃራ። ሰላት እንዳሰገድካ ከለኻ እንተ ደኣ ጠሃራኻ ውዱእካ ፈሪሱ ብቐጥታ ካብ ሰላት ክትወፅእ ኣለካ፣ ተጣሂርካ መፂኻ ኢኻ ትሰግዳ ማለት እዩ። ኢዘን ዩብጢሉ ሰላት ማ ዩብጢሉ ጠሃራ። ከምኡ እውን ኣብ ሰላት ክትጥንቀቐሉ ደለካ፣ ዝኾነ ነገር ርኢኻ እውን ክትስሕቕ የብልካን። ቀህቀሃ ፊ ሰላት ዩብጢሉሃ፣ ሰላትካ የበላሽወልካ እዩ። ከምኡ እውን ኣልከላሙ ዓምደን፣ እንዳፈለጥካ ረሲዕካ እኮ ተተዛረብካ ኣይተሓዘልካን እዩ። ላኪን እንዳፈለጥካ ዝኾነ ይኹን ከላም እብኒ ኣደም፣ ናይ ደቂ ሰባት ዘረባ ኣብ ሰላት ኣይዝረብን እዩ። ኢላ ቁርኣን ተስቢሕ ተዘይኮይኑ ዘረባ የባላሽዎ እዩ ማለት እዩ። ወሊዛሊክ ቅድም እታ ፈርዲ ሰላት ምስ ኮነት ገለገለ እንዳሰገዱ ከለዉ ይዛረቡ ነይሮም። ላኪን ኣያ ቁርኣን ምስ ወረደት፣ ወቁሙ ሊላሂ ቃኒቲን ትብል ምስ ወረደት ሓራም ኮይኑ ዘረባ ማለት እዩ። ሰላት እንዳሰገድካ ከለኻ ኣይዝረብን እዩ። እንተ ደኣ ተዛሪቡ ሓደ ሰብ ድማ እታ ሰላት እውን ትባላሸው እያ፣ ምጥንቃቕ የድሊ ማለት እዩ። ፈኡሚርና ቢስኩት ወኑሂና ዓኒል ከላም ድብል ኣሎ። ኣብ ሰላት ሱቕ ኢኻ ክትብል ዘለካ፣ እንተ ደኣ ኢማም ይቐርእ ኣሎ ኮይኑ ሱቕ ኢልካ ክትሰምዕ ኣለካ። ከምኡ ድማ እንተ ደኣ ንበይንኻ ትሰግድ ኣለኻ ድማ ኣብታ ቅራኣት ልቁርኣን፣ ተስቢሕ፣ ዱዓ ተዘይኮይኑ ዘረባ ናይ በኒ ኣደም ኣይተእትወሉን ኢኻ ማለት እዩ። ፈኢን ተከለማ ጃሂለን ኣው ናስየን ላ ተብጥሉ ሰላት። ጠብዓን ብምርሳዕ ወይ ድማ ዘይምፍላጥ ተኾይኑ ኣላሁ ዓዘ ወጀል ረበና ላ ቱኣኺዝና ኢን ነሲና ኣው ኣኽጣእና ቀድ ፈዓልት ኢሉ እዩ። ላኪን ኣብ ሰላት እንተ ደኣ ኣቲኻ ኩሉ ዘረባ ይኹን ምብላዕ ይኹን ምስታይ ይኹን ኩሉ ነገር ኣቋሪፅካ ብምሉእ ልብኻ ናብ ሰላት ኢኻ ክትከውን ደለካ። ከምኡ እውን ዓውራኻ እንተ ደኣ ተቐሊዕካ እውን ሰላትካ የበላሽው እዩ። ነዓም። ካብ ቅብላ ገጽካ ኣጸቢቕካ እንተ ደኣ ናብ ካሊእ ገጽካ እንተ ደኣ ተጠዊኻ ድማ ሰላትካ ትበላሸው ኣላ። እትሳል ነጃሰቲ ብልሙሰሊ፣ እንዳሰገድካ ከለኻ ምናልባሽ ቆልዓ ድዩ ወይ ድኾነ እንስሳ ድዩ እንተ ደኣ ሸይኑ ወይ ድኾነ ነገር ነጃሳ እንተ ደኣ መጺኡካ ናይ ግድን ወይ ከተውጽኣ ትኽእል ተኾይንካ ኣብ ጃኬትካ ተኾይኑ ዘኪርካዮ ኣለኻ ወይ ድማ መጺኡካ ዝኾነ ነገር ኣውጺኻዮ ኣብኣ ከለኻ ክትቅጽል ትኽእል ኢኻ። ኣማ ከተውጽኦ ዘይትኽእል እንተ ደኣ ኮይንካ ግን እታ ሰላት ተባላሽያ ኣላ ማለት እዩ። ናይ ግድን ካብ ሰላት ወጺኻ ክትምለስ እዩ፣ ጠሃራኻ ማሊእካ ክትምለስ እዩ ዘለካ ማለት እዩ። ከምኡ እውን ሩኩን ይኹን ምን ኣርካን ሰላት ኣው ሸርጥ እንተ ደኣ ኣጉዲልካ እውን እታ ሰላት ተባላሽያ ኣላ። ተዓሙድ እንዳፈለጥካ ሩኩን ቅራኣት ልፋቲሓ እንድሕር ደኣ ደይቀራእካ ገዲፍካያ ወይ ርኩዕ ከይገበርካ ሰላት ወዲእካ ክትደግማ ኢኻ ማለት እዩ። ሊኣኑ እታ ሰላት ብዘይ ርኩዕ ብዘይ ሩኩን ኣይከውንን እዩ ማለት እዩ። እንዳፈለጥካ እውን ተቅዲም ተኣኺር ከተደንጉዮ ነቲ ናይ ርኩዕ ቅድም ርኩዕ ከይገበርካ ቅድም ስጁድ ተጌርካ እውን እታ ሰላት ትባላሸዋ ኣላ ማለት እዩ። ኢዘን ምናልባሽ እውን ገለ ነገር መጺኡ ገለ ነገር ኣዘኪሩካ ወይ ዝኾነ ነገር ካላስ እዛ ሰላት ኣቋሪጸያ እንድሕር ኢልካ ብልብኻ ደው ኢልካ ከለኻ ሰላሙ ዓለይኩም ክትብል ኣይትኽእል ዲኻ። ኣቋሪጸያ ኢልካ እንተ ደኣ ንያ ናይ ምቁራጽ እንተ ደኣ ጌርካ ድማ ካብታ ሰላት ወጺኻ ኢኻ ዘለኻ ማለት እዩ። ኢዘን ንሰላት ዘበላሽዉ ኣብ ሰላት ውሽጢ እንተ ደኣ ጌርካዮ እታ ሰላት ተባላሽያ ኣላ ክትደግማ እዩ ዘለካ ማለት እዩ። ከምቲ ዝበልናዮ ንምሳሌ ጠሃራኻ እንተ ደኣ ውዱእካ እንተ ደኣ ፈሪሱካ ክምላእ እየ ክትብል የብልካን። ሙባሸረተን ክትወጽእ እዩ ደለካ ካብ ሰላት። ወጺኻ ጠሃራኻ ማሊእካ ኢኻ ትምለስ ማለት እዩ። ብደይ ጠሃራ ሰላት የለን ማለት እዩ። ኢዘን፣ ንሰላት ዘበላሽው ወይ ድማ ዓውራኻ ተቐሊዕካ ማለት እዩ። ድኾነ ነገር ከይኣሰርካዮ ጸኒሕካ ወይ ገለ እንተ ደኣ ዓውራኻ ተቐሊዑ፣ ሰላትካ ክትደግማ ኢኻ ማለት እዩ። ኢዘን እዚ ሰላት እዚ ንሰላት ደበላሽው ነገራት ንዕኡ ፈሊጥና ካብኡ ክንርሕቕ ኣለና ማለት እዩ። ምኽንያቱ እታ ሰላት እንተ ደኣ ዝኾነ ነገር ንዓ ደባላሽው ወይ ኣብ መጀመርያ ወይ ኣብ መጨረሻ ጌርካላ ብምሉኣ ስለ ትባላሾ ኣየናይ እቲ ሙብጢላት ንሰላት ደባላሽውን ክንፈልጦ ግቡእና እዩ ማለት እዩ። እንሻ ኣላህ ኣብቲ ድመጽእ ድማ ክንክልከሎም ዘለና፣ ክንጥንቀቐሎም ዘለና ኣብ ውሽጢ ሰላትና ንዑ ክንርኢ ኢና ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.